ሰላም ዝኸበርኩም ሰማዕትና። ምምሕዳር ከባቢ ሸርኢት ሓንቲ ካብ ትሽዓተ ምምሕዳር ከባቢታት ንኡስ ዞባ ሰልዓ እያ። ካብ ማእከል ሓውሲ ከተማ ርከብ ድማ 41 ኪሎ ሜትር ርሒቓ ትርከብ። ተቐማጦኣ ፈቐዶ ጎላጉልን ሩባታትን ስንጭሮታትን ፋሕ ኢሎም ብጉስነት ዝመሓደሩ እዮም። 90 ሚእታዊት ካብ ጥሪቶም ድማ ኣግማል እየን። ዓመት ምሉእ ሳዕርን ማይን ስለ ዘይረኽቡ ኣግማሎም ፍርቂ ዓመት ናብ ሩባ ባርካን ከባቢኡን እናሳገማ የሕልፍኦ። ካብን ናብን ሓውሲ ከተማ ርከብ ሸርኢት ጽርግያ ዝበሃል የለን። ዝሓሸ ኣማራጺ ኮይኑ ዝረኸብናዮ ልጓም ሪዶታ ተሳፊርናላ ዝነበርና ማኪና ኣሲርካ 41 ኪሎ ሜትር ብሩባ ሩባ ጻዕዳ ሑጻ እናሰጠንካ ምጉዓዝ እዩ ነይሩ። ከም ዘይብጻሕ የለን፣ ሩባ ሸርኢት በጺሕና። ኣብ ሩባ ሸርኢት ዝጸንሓና ኣሽሓት ኣግማል ገሊአን ኣብቲ ሑጻ ኣዒመን፣ ገሊአን ብደወን መጉስዕ ክመልሳ፣ ዝተረፋ ድማ ክሕለባን ምስ ውላደን ክራኸባን ጸኒሐናና። ኣብኡ ምስ በጻሕና ዋናታተን መርኣያ እንግደቶም ብራሕባ ሙሉእ ዓፍዓፍ ዝብል ጸባ ግመል ጆባ ኢሎምና። ልክዕ ሰዓት 10 ናይ ረፍዲ ኩለን እተን ኣብቲ ጻዕዳ ሑጻ ደቂሰን ዝሓደራን ዘርፈዳን ከም ቅጽበት ካብ ዓይንና ተሰዊረን። ናብ መላግቦ ሩባ ሸርኢት ዝኾነ ሩባ ዓንሰባ ማይ ክሰትያ ከም ዝወረዳ ድማ ተሓቢሩና። ካብ ወነንቲ ኣግማል መሓመድ ዓሊ ህዱግን መሓመድ ሳልሕን ብዛዕባ ኩነታት ጥዕናኦምን ጥዕና ጥሪቶምን ክገልጹ እንከለዉ፣ መንግስቲ ሓንቲ ማእከል ጥዕና ስለ ዝኸፈተልናን ሓኻይምን መድሃኒትን ስለ ዝቐረበልና ጥዕናና ተሓልዩ ኣሎ ድሕሪ ምባል፣ ኣብ ጥዕና ኣግማሎም ግን ከቢድ ስክፍታ ከም ዘለዎም ይገልጹ። ኣብቲ ከባቢ ዛጊት ክፈልጥዎ ዘይከኣሉ ነግማል ዘጥቅዕ ሕማም ብቐጻሊ እናተኸስተ ኣግማሎም ኣደዳ ሞት ክኾና ጸኒሐን ከም ዘለዋ ይሕብሩ። ዝኸበርኩም ሰማዕትና፣ ብዛዕባ ምምሕዳር ከባቢ ሸርኢት እዚ ካብ በልኩ፣ እቶም ኣብቲ ዓብዪ ሩባ ምስ ኣሽሓት ኣግማል ዝረኸብክዎም ወነንቲ ኣግማል ብዙሓት ብምንባሮም፣ ንኽልተ ካብኦም፣ ማለት ምስ መሓመድ ዓሊ ህዱግን መሓመድ ሳልሕ መሓመድ ዑስማንን ዝገበርክዎ ዝርርብ ድሕሪዛ ሓጻር ሙዚቃ ክትከታተሉ ብኽብሪ እዕድም። ሕራይ መሓመድ ዓሊ ህዱግ ከምኡ እውን መሓመድ ሳልሕ መሓመድ ዑስማን፣ ኣብዚ ኣብ ሸርኢት መጺና ስለቲ ዝገበርኩልና ምትሕብባር ካብ ልቢ ኢና ነመስግን። ብዛዕባ ሸርኢት ክፈልጥ ምደለኹ። ሸርኢት ከባቢኡ፣ ኣቃውምኡ፣ ትሕተ ቅርጹ፣ ጎቦታቱ፣ ኣግራቡ፣ ብዛዕባ እዚ ክፈልጥ ምደለኹ እሞኒ፣ ብዛዕባ እዚ እንታይ ትብለና በሎ። ሸርኢት ምን ኣወል ኣሳካርና እንሰብክ ወንሳግማ ሐረ ውስየት እንትለ መሻይክ ለቃዕዳም ለአካን እንሰትተ ውብተ ፍንጌ ደረዋ እንሰበ ፍንጌ ክልኦት ለገዳር እንሰትተ ውብተ ነፈር እዚ ዓዲ እኩዝ ዝበሃል ዓዲ ቀደም ሓደ ሼኽ ሓምድ ዝተባህለ ሰብኣይ ንሱ ኣብዚ ድምፂ ናይ ኣግማል ይሰምዕ ኣለኹ ኢሉ። ድምፂ ናይ ኣግማል ይሰምዕ ኣለኹ ስለ ዝበለ ቅድድም ኮይነ ኣብቲ ዓድታት። ኣቦ ሓጎ ናይ ዓዲ እኩዝ ቅድሚ ኩሉ ሰባት ኣብዚ ዓዲ፣ ኣብዚ ቦታ መጺኡ። ካልኦት ቀዲምዎም ምስ መጸ፣ እቶም ዝመጹ ንሱ ኣብቲ ኣራጊፉ ምስ ጸንሖም ፋሕ ኢሉ። ሕጂ እዚ ዓዲ ከፍትን ኣግማልን ነይሩ። እተን ከፍቲ ካሊእ ቦታ፣ ብካሊእ ቦታ ሂቦመን እተን ኣግማል በዚ ኣምጺኦም። በዚ ኣምጺኦም ኣብዚ ይቕመጡ ነይሮም። ኣብዚ ኸኣ ኣናብስን ሓረምዝ ይነብሩ ነይሮም ኣብዚ ቦታ። መረ ጫካታት ኸኣ ነይሩ እዚ ዓዲ፣ እዚ ቦታ ትርኢ ዘለኻ። ደሓር ኣብዚ እናበሩ ነይሮም ንሶም። ስጋ ሕጂ ኸኣ እዛ ዓዲ ብዙሓት ቀባይል ኣብዚ ተኣኪበን ልዕሊ 14 15 ቀቢላ ኣብዚ ኣሎ ሕጂ ተኣኪበን ብሓንሳብ ይነብራ። ብምሉኦም ሽም ኣብ ዓዲ እኩድ እየን ይጽውዓ። ወቃዒብ መቲ ግን ሰርታ ቃዒብ ውትላ እንሰበት ሃግ እንሰበጭየት ብድሕት ኣልቱ መደት ላ ሃዩት ኣል ወሓረምድ ኣል ኩሉ ህቶም ኣቆ ነብረው ገሄሰም ውህቶም ነብረው ትለር ኣስክዮም ላዋክርና ኣለ ኣቶብዮም ወሄታኔ እግስነ ምኑ ጠያር ምንዳብጤኔ እግስነ ምኑ ኣስክዮም ላባጊና ኣለ። እዛ ሩባ እዚኣ መን ትበሃል ስማ? እዘን ጎቦታት እዚኣ ቦታ እዚኣ ኣቀማምጣ ናይዛ ቦታ እዚኣ ኣብ መንጎ ትርእዮ ዘለኻ ኣብ መንጎ ሰለስተ ጎቦ እያ ዘላ። እዚ ሓንጀራ እዩ ዝበሃል። እዚ ኦማል ንብሎ። እዚ ኸዓ ክሕለስ እየ ንብሎ። መራኸቢ ኸዓ ናይ ክልተ ሩባ እየ። እዚ ዘለና ሕጂ ዘራ እዩ። በዚ ይፈርስ ዘላ ኸዓ ዓንሰባ እዩ። መራኸቢ ናይ ክልተ ሩባ ኣብ መንጎ እዛ። ስሜታ ካን ሸሪጥ። እታ ቦታ ኸዓ ሸሪጥ ትበሃል። መራኸቢ ሸሪጥ እያ ትበሃል። እዚ ሕጂ እንነብረላ ዘለና ቦታ ሸሪጥ እዩ። ሕራይ መሓመድ ዓሊ ህዱግ፣ ኣብዚ ኣብ ሓደ ከባቢ ኣብ 1 ኪሎ ሜትር ክኸውን እውን ክብሎ ክእል ኣሽሓት ኣግማል ኣለዋ። ሕጂ ልክዕ ሰዓት 8 ናይ ንግሆ ኢና መጺና ዘለና ኣብዚ ከባቢ እዚ። ቀጻሊ ኣብዚ ደን ዝቕመጣ፣ ኣብዚ ደን ዝነብራ፣ ስለምንታይ ከ ኣብዚ ሸርኢት እዚ፣ ኣብዚ ሩባ እዚ ይቕመጣን ይነብራን ኣለዋ? ሓራይ። ቀደም መጀመርያ እዚኣን ኣግማል ትሪአን ዘለኻ፣ ሕጂ እውን ንሰን ሰብኽ ሳግም እየን። ሕጂ ካብ ከባቢ ቁርጠት እየን መጺአን ዘለዋ፣ ብምሉኣን ብሓባር። ኣብዚ ስጋ ሓጋይ ኣብዚ ዝቕመጣ፣ ኣብዚ ዝቕመጣ። ቀደም ዑበልን ዓዳይ ሕጭም ከኣ ንብሎ ኣሎ ሓደ ኣግራብ፣ ሕጂ የለን፣ ንዑ ዝበልዓ ነይረ። ኩልምት ከኣ ትበሃል ኣሎ። ሕጂ ዳርጋ እናበረሰ እቲ ኣግራብ ዓዳይ ፍርቂ ዳርጋ በሪሱ እዩ እንተ ኢልካ እውን ምግናን ኣይኮነን። ምኽንያት ከኣ እዚ ኣግራብ እዚ መጺኡ ኣሎ። እዚ ተመረሙሰ ዝበሃል ሪኻዮ፣ እዚ ትሪኦ ዘለኻ ንሱ ኣብሪስዎ ጠቕላላ። እቲ ማይ እውን እዚ ትሪኦ ዘለኻ ብምሉኡ ይዛሪ ነይሩ። እዚ ካብዚ ኣግራብ እዚ ዝመጻና እቲ ዛራ ብምሉእ ጠጠው ኢሉ፣ እቲ ማይ ባዕሉ እኳ ኣሸጋሪ ኮይኑ ኣሎ ሎሚ። ታሕቲ ዘይኸድካ እዘን ኣግማል ብምሉኣን ታሕቲ ከይደን ማይ እየን ዝሰትያ። እቲ ዓዲ እውን መገዲ ክንደይ ኪሎ ሜተር ትሪኦ ዘለኻ፣ እቲ ብምሉእ መገዲ ክንደይ ኪሎ ሜተር ታሕቲ ይኸይድ ንማይ። ቀደም ኣብዚ ከባቢ ማይ እኮ ይወስድ ነይሩ። ሕጂ እንታይ እንዳበልዓ ነብራ ኣለዋ ሕጂ ኸ? ሕጂ ተረፍ መረፍ ናይዚ ዖበል ኣሎ፣ ኩርምት ከኣ ገለ ገለ ኣሎ። ንዑ እየን ዝበልዓ ዘለዋ። እዚ እውን ቁሩብ እንታይ ሽሙ እንድዩ ዝገብር፣ እዚ ብስኪት ንብሎ ዘለና። እወ። ንሱ እውን ንዓን ግን ጽቡቕ ኣይኮነን እኮ ንሱ። እንታይ ሽሙ መጀመርያ እዚ ባሊዕ፣ ባሊዕ መጀመርያ ካብ ንሱ ዝመጽእ ባሊዕ ገኒኑ እዩ ኣብዚ ዓዲ። እዚ ዝሓለፈ ዓመት ፍርቂ ናይዚ ኣግማል ትርኢ ዘለኻ ከይዱ እዩ ካብዚ ዓዲ ብሞት። ሞይተን። ብምሉእ መይተን ተወዲአን። እዚ ኣግማል ትሪኦ ዘለኻ ፍርቂ ናቱ ተወዲኡ እዩ። ሰብ ብምሉእ ጽቡቕ ኣግማል ይውንን ነይሩ። ሎሚ ዳርጋ ዘይብሉ እውን ኣሎ እንተ ኢለካ ምግናን ኣይኮነን። ብስንኪ ሕማም። ደዋ ይረክበ። መድሃኒት ኣይረኸበን። ደዋ ሕኩመትና ሳእልና ደዋ ይረከብ። ወለ ንሱ ተዋህለ ንወ። እሉ ንሱ ጥላል። ወለ መንበሮሁ ቅናቱ ከረም በረካ ገይስ። ወቃዒም ዋህጋይ እንሰርቱ። በዲር ለዓለ ለጫይ ያህለ ዮም ኸረበ። ኣደለ ህሌት ለብስኪ። ዝብለካ ዘሎ መድሃኒት ዳርጋ ኣይረኸብና ኢና። ሓቢርና እቲ ምሕዳር እውን ብዓቕሞም እዚኦም ምሕዳር እዚኦም ናትና ናይ ንኡስ ዞባ ሰልዓ ነጊሮም እዮም። የሕሊፎም ከኣ ኣምጹልና መድሃኒት ከምዚ ኮይኑ ኣሎ ኢሎም። ኣብዚ እውን መጺኦም ስኢሎም፣ እተን ዝሞተ ዝነበራ ኣግማል ስኢሎመን ብምሉኣን መጺኦም ንሶም። ግን ካብ ላዕሊ ቀልጢፉ ዝመጸና መድሃኒት የለን። ኣብዚ ቀረባ ግዜ ቁሩብ መጺኡ፣ ንሱ እውን ኣብኡ ከሎ ጠማቒሉ እቲ ሰብ ዳርጋ ዘይበጽሖ እውን ኣሎ። በዚ በቲ ናይ ንኡስ ዞባ ጠጠው ኣይበሉን፣ ይሕብሩ ነይሮም። ብላዕሊ ግን መድሃኒት ካብ ሕርሻ ኣይመጸናን ንዓና። እቲ እንታይ ሽሙ ኸዓ እታ ኣግማል ዳርጋ በቃ ተወዲኣን እንተ ኢለካ እውን ምግናን ኣይኮነን። ሕጂ፣ መሓመድ ሳልሕ መሓመድ ዑስማን፣ ወዲ ክንደይ ዓመት ኢኻ? 67። 67። ክንደይ ዓመት ኣብዚ ተቐሚጥካ ኣብዚ ሩባ እዚ? ወለድኮ ስክዮ ምን ሰራብ። እንታይ እንዳበላዕኹም፣ እንታይ እንዳሰታኹም ትነብሩ? ኣበይ ዕዳጋኹም? ካበይ ትሽምቱ? ዕዳጋና ምን እላ በዲር ተዳመና ቃዕዳም፣ ቃዕዳም ጀበሽ ሓብየት፣ ከሰላ እንገይስ፣ ከምነ እኩልና መት፣ ተወከር እንገይስ፣ ከምነ እኩልና መት፣ ውላ ሕሊባ እንሳ ብነብራ። ክንደይ ውላድ ኣለዉኻ? ወሰለስ ኾለት። እሱ ሽዱሽተ። ሽዱሽተ። ሕጂ እዚ ዓቢ ሩባ እዚ ሸርኢት ቆልዑት ኣለዉኹም፣ ክመሃሩ ይግብኦም፣ ክሕከሙ ይግብኦም። ሕማማት ክህሉ ይኽእል እዩ፣ ንጥሪት ዘይኮነስ ዋላ ንሰብ። እንታይ ትገብሩ? ናበይ ገጽኩም ትኸዱ? ምኽንያቱ ንሰልዓ ገጽና ክንከይድና ተልኩም ኣዝዩ ርሑቕ እዩ። ናብ ካልእ ካልእ ከባቢ እውን ክርሕቐኩም እዩ። እንታይ ትጥቀሙ ኣለኹም? ትምህርቲ ኣሎ ዶ የለን? ኣራይ ትምህርቲ ሕጂ ዳርጋ ዓሬቢ ዝበሃል ኣብዚ ጀሚሩ ኣሎ። እዚኦም ዝኸዘሉ ሕጂ ተማሃሮ እዮም ብምሉእ። እቲ ዓዲ ኸኣ ዝበዝሐ ግዜ ኣብዚ ኣይኮናን ዝቕመጥ። ዝበዝሐ ግዜ ገዛውቲ ኣለዎ ኣብቲ። እዚ ትርእዮ ዘለኻ ንእዋኑ እምበር ኣብቲ ከባቢ ሰልዓ እቲ ትወርዶ ከሎም ዝረኣኹም ብምሉእ ገዛውቲ ናይዚ ዓዲ። ክራማ ከይጀንበረ እንከሎ ኣብ ኔው ንኸይድ፣ ኣብቲ ገዛውቲ ኣብ ኔው ይኣቱ። ንግዜኡ ንተን ኣግማል፣ ምኽንያቱ ኣብዚ ብዙሕ የድልየን። ኣብዚ ይወልዳ፣ ይሓማ፣ ሕምምቲ ገለ መለ ንምእላይ ስድራ፣ ካሊእ ኸኣ ጸባ ገለ መለ እንዲዮም እቶም ቆልዑት ገለ ይደልዩ፣ ንዐ ኢሎም ኣብዚ መጹ። ንኡ ግዝያዊ ግን ከረምቲ ከይጀመረ እንከሎ ኣብ ኔው። ኣብዚ ሕጂ መጺኡ ዘሎ ዳርጋ ኣርባዕተ መዓልቲ፣ ሓሙሽተ መዓልቲ ከማን ኣይገበራን፣ ርኢኻዮ ኣለኻ ባዕልካ። ሕጂ ኣብዚ እንታይ ኣለዎም? ኣቑሑት ኣሎ ኣብዚ። ኸይድኩም ከትርእዩ ትኽእሉ ኢኹም። መኻዚን ኣሎ ኣብዚ። መኻዚኖ ብዙሕ ኣሎ ኣብዚ። ነፍሲ ወከፍ ገዛ ናታ መኽዘን ኣለዋ። እንታይ ተቐምጠሉ? ዝኾነ ኣቑሑት ኣብዚ ዝቕመጥ፣ ኣብዚ ዝተርፍ ኣብኡ እዩ ዝቕመጥ። ካብ ኔው ብዙሕ ኣቑሑት ኣይማልኡን እዩ። ሕጂ ኣብዚ ተንኮበት፣ ገለ ተንኮበት እንድዩ ዝሰርሕ ኣብዚ፣ እተን ተንኮበት ካብዚ ኣብዚ ይቕመጥ ኣለዋ ሕጂ። ነፍሲ ወከፍ ሰብ ኣብዚ ገመል ሒዙ ከይዱ፣ እተን ተንኮበት፣ እቲ መኽዚኖ፣ እቲ ኣቑሑት ብምሉእ ኣብኡ ይቕመጥ። ዋላ እተን ሸሓኒ ዝበልዑለን ገለ መለ ፍርቁ ኣብዚ እዩ ዝተርፍ። ካብዚ ኣውፂኦም ካብቲ መኻዚን ነፍሲ ወከፍ መኽዘን ናቱ ከፊቱ ካብ ኣቑሑት ይወስድ። ንመዓስ ክኾኖም እዮም ዝኽዝንዎ ኣብዚ? ኣብዚ ግዜ፣ ከምዚ ግዜ ይምለሱ ከለዉ። ኣብ ርከብ እዮም ዝቕመጡ። ዝበዝሐ ግዜ ገዛውቲ ኸኣ ኣብ ኔው ገዛውቲ ኣጓዱ እዮም ዘለዉ። ገለ ገለ ኸኣ መራባቢ ዝሰርሑ እውን ሓደ ክልተ ሰለስተ ኣሎ። ኣጓዱ እዮም ዝሰርሑ። እታ ትምህርቲ ኸኣ ኣብ ኔው ትጅምር። ዓሬቡ እያ ኸኣ ስጋ ሕጂ ስሩዕ ኣይኮነትን ኣላ። እቲ ስሩዕ ዘይምግባራ ኸኣ እቲ ዓዲ ታሕቲ ላዕሊ እንድዩ ዝብል። ኣብ ሓደ ቦታ ተኣኪቡ፣ ኣብ ሓደ ቦታ ኮፍ እንት ዝብል፣ እታ ትምህርቲ ስሩዕ ምኾነት ነይራ። ግን ታሕቲ ላዕሊ ይብል ስለ ዘሎ፣ ስጋ ሕጂ ስሩዕ ኣይኮነትን ኣላ። መማህራን እምበር እቶም መማህራን ተማሃሩ፣ ዋላ እቲ ምምሕዳር ንባዕሎም እታ ትምህርቲ ይጉስጉሱ እዮም ኣብዛ ዓዲ። ስጋ ሕጂ ግን እዛ ትምህርቲ ቅድሚ ሕጂ ብ81 ዓመተ ምህረት መጀመርያ ኣብዛ ዓዲ እያ ጀሚራ። ድሓር ኸኣ ኣቋሪጸ ባዕልካ እውን ሰሚዕኻ ትኸውን። ሕጂ ድሕሪ ነዊሕ ግዜ ጀሚራ እያ ሕጂ ሓድሽ። ጀሚራ ሕጂ ስጋ ሕጂ ኸኣ ስሩዕ ኣይኮነትን ኣላ። ሕክምና ሰበይቲ ከይሓረሰት እንከላ ኣብ ኔው እያ ትኸይድ። ርከብ ትኸይድ። ርከብ ትኸይድ። ገዛ ኣለዋ ኣብኡ። ገዛ ክትርሕቐኒ እንቲላ ካብቲ ጥቃ ሕክምና ናይ ንግዝያዊ ገዛ ትሰርሕ። ይሓርሱ እንከለዉ ትሓርስ፣ ድሓር ከኣ ትምለስ ኣብዚ። እሞ እተን ኣንስትስ ኣዝየን ንቑሓት እየን። ምኽንያቱ ቅድሚ ሕርሰን ሕክምና ናይ ምኻድ ልምዲ ኣጥርየን ኣለዋ። እወ። ልምዲ ገይረን ኣለዋ። እወ። ብኸመይ ልምዲ ገይረን? እቲ ጎስጓስ ናይ ሕክምና እዩ። ጎስጓስ ናይቲ ሓካይም እዩ። ብኣጋር ሓካይም። ጠቕሚ ኸኣ ናይቲ ሕክምና ሪኦማ። ይመጹ ናብዚ ኣጋር ሓካይም? እታ ሕክምና ባዕላ እታ ፍድኢት ትበሃል ካላ ክታበት ኣብዚኦም ዝመጹ። መኪንኦም ሒዞም ኣብዚ መጹ፣ ኣብዛ ኸኣ እቲ ቁልዑት ኸቲቦም ይኸዱ። እታ ኣደ ግን ክታበት ትደሊ ኸላ እታ ኣብ ኔው ትኸይድ። ኣብተ ናይ ሕክምና ተገዳስነት ኣለዎ እቲ ዓዲ። ማራ ርእሱ ዝሓሞ እውን ርእሰይ ሓሚሙኒ ጠዋሊ ሕክምና ክኸይድ ኢሉ ሕክምና እዩ ዝኸይድ። ኣብዚ ቦታ ሕጂ ሕክምና ከይሰርሑ እቲ ዓዲ ባዕሉ ሰብ ክሰጋግም እዩ። እቲ ገዛውቲ ኣብ ኔው እዩ ዘሎ። እዚ ማሕመድ ዓሊ፣ እዚ ዓቢ ሩባ እዚ፣ እዚ ሰፊሕ ሩባ፣ ብኣግራብ ተምሪ ሙሳን ዕወልን ዝተመልአ እዩ። ጠልን ለስለስታን ኣለዎ። ጣንጡ ክህልዋ ናይ ግድን እዩ። ሕጂ ሕማም ዓሶ እውን ክበዝሕ ናይ ግድን እዩ እሞ ከመይ ትገብሩ? ከመይ ትጥቀሙ? ኣብዚ ናሙስያ እዮም ዝጥቀሙ። ቁሩብ ከዓ ቁሪ እንጂ ሕጂ ኣብቲ ግዜ ዝበዝሐ ጣንጡ ዝበዝሓሉ ግዜ ኣብ ኔው ኣብ ርከብ እዮም ዝቕመጡ ዝበዝሐ ግዜ። ሕጂ ቁሩብ ኣብዚ ብዙሕ ሕጂ የለን፣ ኣብዚ ግዜ እዚ ሕጂ ጣንጡ የለን። ወላ እተን ኣግራብ ርኢኸ እንተለኻ ብዙሕ የለን። ግን ባሊዕ ኣለን፣ እዘን ኣግማል ዝበልዕ። እንታይ ይበሃል? እዚ ልምሃስ። ልማስ እዩ ንብሎ ንሕና። ጣንጡ እውን ኣለዋ። ካሊእ ከዓ እተን ልማስ ንብለን ዘለና ብዙሕ ዓይነት እዩ። ዝተፈላለየ ዓይነት፣ ልዕሊ ኣርባዕተ ዓይነት ኣለዋ። ብጀካ ጸባ እንታይ ትጥቀሙ መግቢ? ጸባ ገመል እዩ? ዝኾነ እኽሊ ኢና ንጥቀም። ሽምቱ ወይስ? እኽሊ ንሽምት። ሕርሻ የለን። ሕርሻ ዳርጋ ጠቕላላ የለን። ኣብዚ ዓዲ ብሕርሻ ዝናበር ዓዲ ኣይኮነን። ሕራይ መሓመድ ዓሊ ህዱግ ከምኡውን መሓመድ ሳልሕ መሓመድ ዑስማን፣ ኣብ መወዳእታ እንታይ ክትብልዎ ትደልዩ? ተመሓላልፍዎ መልእኽቲ ኣሎ? መልእኽቲ ተርጉመለይ። آخر ምግልቲ ባላ ተሓዲ ልብላካ። ወላሂ ለእምብል ብድሕቲ እያ ህልኤት። ሕና ኣዳምና መይት ኣቶብያ ውሕድ 99 ነፈር። ሐረ ንዋይ እብ ጥዕያር 500፣ 5500። ይብለካ ኣሎ። ንሕና መጀመርያ እዛ ዓዲ ብ1967 ዳርጋ በቲ ስርዓት ናይ ደርግ ወይ ሃይለ ስላሴ እንከሎ ነዲዳ እያ። እቲ ወዲ ጠብዓታይ ኣብቲ ዓዲ ዝጸንሐ ኸኣ እኹል ዝተባህለ ብምሉእ ታሕሪዲ። እተን ገዛውቲ ዳርጋ ሓንቲ መስተይ ናይ ሻሕኒ ዘይብሉ፣ እዚ ትሪኦ ዘለኻ ድሕሪቲ ኣጥሪቦም ኣቑሑት እምበር፣ እቲ ናይ ጥንቲ ዝነበረ ኣቑሑት፣ ናይ ኣባሓጎታት ዝነበረ ኣቑሑት ብምሉእ ነዲዲ። ዳርጋ ኩሉ ተቓጺሉ። ሕጂ እተን በቲ ኸኣ ጠጠው ኣይበሉን። በተን ነፈርቲ ኸኣ እዛ እትሪኦ ዘለኻ ከምዚኣ ከለዋ ጠቕላል ይጅምርወን ነይሮም ንሶም። ይድምስስወን ነይሮም። ይድምሰሳ እየን ነይረን። ልዕሊ 5000ን ገለን። 5500 ገመል መይተን እየን እዚኣ ብነፈርቲ። ድሕሪኡ ኸኣ እዚአን ተረፍ መረፍ ዝነበራ ሎሚ ትሪኦ ዘለኻ ከምዚ በጺሐን ኣለዋ። ግን ሕጂ እውን እቲ ሕማም ብሕማም ይውዳእ ኣለዋ። ንሕና መጀመርያ ሕርሻ ኣብዛ ዓዲ ምሳነ ዝሰፍር ወዲ ዓዲ ተማሂሩ ንዘን ኣግማል ይብለካ ኣሎ። ንሕና ተማሂሩ ዝኾነ ሕምምቲ ናብኡ ሰብ ብቐረባ መጺኡ ንዓን እንታይ ሽሙ ዝገብር ዝኣልየልና ሕርሻ ቀዳምነት እዩ ዘድልየና። ትምህርቲ ዳርጋ ጀሚርና እንዲና ዘለና። ባዕልና ኮፍ ኣይበናን ኣለና። ባዕልና ኮፍ እንድንብል እቲ መንግስቲ ስሩዕ ምገበረ እዩ። ዓሪቡ ገይሩ ኣሎ፣ መምሃራን ኣምጺእልና ኣሎ። ይምሃሩ ኣሎ። ሕክምና እውን እቲ ዓቕሚ ዘሎ ሕክምና ናይ ሰብ ይሕክሙና ኣሎ። ብዓና እንተኺድና ኣብዚ ኸኣ መጺኡ ከሰፍር ወይ ከኣ ገዛውቲ ኣብዚ ክስራሕ ከምዚ ትርኢ ዘለኻ ኣይከኣልን። ኣብ ኔው ዳርጋ ቀረባ ቦታ እንድየ ንሕና ባዕልና ንኸይድ። ርእሱ ዝሓመመ እውን ናብቲ ሕክምና ከይዱ መድሃኒቱ ወሲዱ ይምለስ። ወሕና ምን ኣወል ኣስክ ዮም ኢላ ንሻቃ ወኢላ ንትረጃ እንትህል ሕና ንዋይና ግልጥ ጋና ኣዳምና ግልጥ ጋና ስሜት ክንዋዕል ንሓደምን ምን ሕኩመት። ሕራይ መሓመድ ዓሊ ህዱግ፣ ከምኡውን መሓመድ ሳልሕ መሓመድ ዑስማን፣ ብሽም ሰማዕቲ ድምፂ ሓፋሽ ካብ ልቢ እየ ዘመስግን። የቐንየልና። ኣብ መወዳእታ፣ ኣመሓዳሪ ንኡስ ዞባ ሰልዓ ኣቶ ውኤላ መሓመድ ዓሊ፣ እዞም ወነንቲ ኣግማል ምምሕዳር ከባቢ ሸርኢት ዝብልዎ ርእይቶ እንተለዎ ክምልሰሉ ተወኪሰ ኣለኹ። ከምዚ ድማ ይብል። ሕጂ እንታይ መስለካ፣ ብፍላይ ከባቢ ምምሕዳር ከባቢ ሸርኢተን ዴበሳታ 50 ሚእታዊት ካብ ጥሪቶም ኣግማል እዩ። እዘን ክልተ ምምሕዳር ከባቢ ሓጋይ ኣብ ከባቢ ሩባ እንሰባ እዩ። ካብ ዋርሕ 4 ወርሒ 5 ንደሓር ንጋሽ በርካ እዩ። እዚ ስለምንታይ ኣብዚ ጣንጦ ገለ ኣብዚ ከባቢ ሩባ እንሰባ ሰለደይ ተእሞ ነው እዮም ዝኸዱ። ሕጂ ኣብኡ ሓፈሻዊ እንተሪኻ ሽግር ናይ ማይ ኣሎ። ዔላታት ኩዒቶም ለይቲ ኣብኡ ይሕድሩ። ብፍላይ ንእንስሳ ናይ ህዝቢ ሽግር ይብሉን እምበር ናይ እንስሳ ኩሉ ሽግር ኣሎ። ሕጂ ንሕና ምስ ዝመልከቶም ኣካል ብፍላይ ኣብ ሩባ እንሰባ ምጽናዕታ ኣላ ናይ ዴጋ ምስቲ ህሉው ኩነታት ናይ ሃገር ክበጽሕ ኣይተኻእለን እምበር ብፍላይ እቲ ከባቢ ኣዳርከላ ካብኣ ነጀው ምጽናዕታ ኣላ። ሕጂ ንሳ ምስ ተወድአት ሓንቲ ትሕቲ ባይታዊ ማይ እዛ እንሰባ ይሃብትም እያ። ማይ ድሕሪት ሩባ እንሰባ ትመለስ እያ። ካልኣይቲ እውን ከብቲ ዜጋ ሽግር ናይቲ ብፍላይ ናይ ማይ ንብዚ ዘለና ክገላገል እዩ ዝብል ኣለና። ሕጂ ብዙሕ ሽግር ቤት ማይ ይወድእ ኣለዋ ንብል ኣው ሽግር ዘጋጥመኒ ይብልና ንበር ናይ መጻኢ ክሕሰበሉ ዘለዎ ኢልና ኣቕሪብና ኣለና። ቤላለዋ ኣካል እውን ተሓሲቡሉ ኣሎ። ተራእዩ ቦታታት ተጸኒኡ ግን ምስቲ ህሉው ኩነታት ምስቲ ናይ ካሊእ ጸርግያ ምስቲ ናይ ቴቲ ቅርጺ ከመይ ይሓሰብ ይሕሰበሉ ኣሎ። ሕጂ ኣብኡ እንታይ ኣጋጢማታኒ ብፍላይ ምስቲ ጥሪት ተኣሳሰረ ሕማማት ኣሎ። ብፍላይ ካና ኣግማል ሎሚ ዓመት ዝመጸ ሕማም ነይሩ። ምስቲ ዝመልክቶም ው ኮይልና ነጌርና መድሃኒት ኣምጺኦም መድሃኒት እውን 100 ካብ 100 ኣይኮነተን። ካልኣይቲ እውን ኣብ እዋኑ ኣይመጸተን። መወዳእታ እውን ደም ሰዲዶም፣ ደርጋ ክታበት ክንጀምር ኢና ኢሎምና ኣሎ። ኢሎምና ስለ ዘሎ እቲ ቀንዲ ትድለየና ኣብዚ ቅድሚ ማይ ኣነ እንታይ በልኮ ቅድሚ ማይ እቲ ማይ ሩባ እንሰባ ኣላ፣ ክሳብ ዴገ ዝሰራሕ ትሕቲ ቅርጺ ክደለዮ ካልእ ክደለዮ ጸርግያታት ክደለዮ ህጹጽ ረድኢት ትድለየና ናይዘን ጥሪት ቀጻሊ መድሓኒት ኣብቲ ከባቢአን ከተህሉ። እዚ ቀንዲ ከምዚ ዝምልክቶ ኣካል ይላቦ እየ። ጸብጻብ እውን ሓቢርና ብፍላይ ኣብቲ ዝምልክቶ ኣካል ክልቲኦም ክፍሊ ሕርሻን ኣሎ፣ ዘራእትን እንስሳ ከዓ ዝበሃል ካብ ንሶም ኣሎ ናይ ኩሎም ደርጋ ኣመልኬትና ኢና። ሕጂ ኣነ ተቀዳምነት ተደለ ነዚ እንስሳ ንኣ ዝከናከን መድሓኒተን ሕማሞ ኩነታቶም ዝከታተል ኣካል እንተመመፀ መሓሸ ዝብል ርእይቶ ኣለኒ። እቲ ማይ ህላዊ እዩ፣ ጽቡቕ ኣለኻ። ማይ ክደሊ እዩ፣ ምግቢ ክደሊ እዩ፣ ሳዕሪ እውን ክደሊ እዩ። ብኸመይ ጌርካ ተምጽኣሉ? እዚ ናይ ግድን መደብ ክወጸሉ ኣሎ። ግን ቅድሚ ወዳቱ ክሳብ እቲ ማይ ዝበጽሕ ሽግር ናይ ጥዕና ስለ ዘሎ እዚ ዝምልክቶ ኣካል ቀልጢፉ ምስ ተገበረ መሓሸ ዝብል ርእይቶ ኣለኒ። ዝኸበርኩም ሰማዕትና፣ ንሎሚ ዘዳለኽዎ ትሕዝቶ በዚ ተፈጺሙ ኣሎ። ኣብ ዝቕጽል ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰላም።